سلام بعد حنص أنا حكم لهم ما عند خلاي كزارو بزالي زلوا حدا نجاري نص خلاي انتايو بزعبة زندك أنستيوسي سلام متهان قدم أبكشنا نيران حجد ما ستيل أبكشنا زلوا قدم قلعة حتى نيران مع كورنيا قلعة حجد ما خم ستيل زبلا زلوا قدم ناي جزا نجار سرح له حجد سرح نيران لو حج خلايكم يسرح له سلام متهاي زي تفلي زلوا نمنتاي كم زعينة تكون ستيل مخا زي تغير ولا بزي أوروبا أساس تغيرت بهالي يلا سلام متهاي قرب كنت تناخذ فتنينا دحر زي انتر رخبنا هراين قاعد حنصنحكم انتي قبلكم دليلهم ما انت دما اذن دق انستي خمزي و اب عدنا خمزي اندي غالنستيت تسقط يا غزا طريا خفت بل بزح يسرحني دغ وص يخسرح يتخلني غلمله زبحال غلمله اذن ناي ديتاتنا ناي غلمله ناي قدم ناي زلو ناي هاجرنا ነገር كنا اسيلن كنا اساز فتنا زين ህፃናት ቆሎ ዋዕድ ብዙሕ ዘይፈልጣ ዘይተንተኖ ዘለዋት ናይ ላይፍ ነገር ይቁርብ ንዓን ክንትንክፈን ክንፍትኒና እንታይ ስለምንታይ ከም ብሎ እንታይ ተሓሳስባ ናይ ዘ ኤውሮጳ እንታይ ዓይነት መስል መቆልብ ክንትንትኖ ክንፍትኒና ሓራይን ባዕረይ ቅድም ቀዳድም ክርዳእክን ዘሎ ወዘን ከምኡ ትብላ ደቂ ኣንስትዮ ትብሉ ደቂ ተባዕትዮ ይኹን ዝኾነ ሰብ ከምኡ ዝብል ናይ ዴታትና ነገር ከናእሱ ቅድም ክርዳእኩም ዘለዎ ደቂ ኣንስትዮ ሲ ኣዴታትና ዝገብርኦ ዘለዋን እዘን ኣብዛ ዓዲ ዘለዋ ደቂ ኣንስትዮ ዝገብርኦ ዘለዋን ፍልልዩ ክትርእይዎ ፈትኑ فلولي خطري وفتنو التقدماي قدم قال انستيت ابز عدي بمنغستيا تسرح بمنغستيا تجزا ابعدنا جن بسبوتن بدقن بقلنين زخبل كله خلاي كميو حنت سبيت ابعدنا تاي تقبر ادينا قلا مسكبراتا مالتي سبايا زمتلان زحنا قلان سبايا لوا نسوي نعوت مغبو نعوت حجزه دقا تعبي ابز عد جن كوم يكونن ابز عد دقيا توص لك تتصرح نبرت اب جزا تصرح زلان اديتاتنا تصرح اب جزا انتاي مجب مقرداد صبح محصاب قلمش قلعه مع كور قلعه محصاب نقلن مبزحته اذن اوروبا بلحتينا قالت زبلا قلا تمنغستي يقوم غير يمينوان دغه وصي انا خسرحه نخጭፍጨፋ بتمنغستي دا عدلا تخفيت لنا نمبري كاب سدرا دا فلي ماوصي من نمبري استفليت بهالل نسو خلا انت قبل لي زخبل كله انتي مسيلكم لك تمغب مسرح اب غزان زغبرو اب دغه خيدن طراين زغبرو زولا مخنياتو مبزحته اندك انستي بين صرحه اب كشنا اب حكمنا اب صريت ام ناي قلعه عند هصانات እንዳገለ ማለት ልክ አትብ ገዘን ዝገብሩ አዴታትና እዚን ጥራይ ብዘይ ክብረት ደገወጽ የነን ዝሰርሐው ንምንታይ ንገንዘብ ክብላ ማለት እዩ ንገንዘብ ተዘይ ኮይኑ እቲ ዝገብሩ ኣብ ገዛ ዝገብሩ ደቀንስትዮ ኩሉ ኣብ ኤርትራ ዝግበር አዴታትና ዝሰርሐው ልክ ኣብ ዛዓዲ ኾም እዩ ዘሎ ጥራይ ካብቲ ገዛ ጥራይም ኣውጽዮም ባራዩ ናይ መንግስቲ ገይሮመን ማለት እዩ ተረዲኩም ትፍልልይ እንታይ እዚ ከንታይ የርእካ نحد سرح زي خبركان زي فتوكان زي خبركا سرح ملوع دميخا ولا انت حميمك انت كتمو دلي خاسي دويلهم قال معاسي خاتملس سمبري كم يلا خايلهم زحطوها وحداتي من قال كم زيتات يلن ترديهمني اذا انت يا ريكا اذا خلاي مبزحتو غيزه تندق انستو خبره خم زي دلاي زريكا مغنياتو زخبرات زغنا نيران اب غزن بسبوت اندات عليا ندقنن نسبعين طراي كاليا غزن كوف مبالا نعو مخبرو مالتي ناديتاتنا مالتي نسو مخبر لعلنا يز مغنياتو نسو يزخبر نسبعيكا الكا ملو معلتي مغب خسرحن سبعيكا ختال دقخا ختالن بامبر ناي دقخا ختقيرن ناي دقه بحكمنا عند عبيت غيتكا خوميتات ناتهم ناي عبيتي تاشمو ختقيرن سماين مدرني فللي زولو مغنياتو اتن غنزب يلكا خاتغبره اتن سوسايتي خاتمعبل اتغن سدراخا خاتمعبل مغنياتو سبعي كاي انت حميم كان تميت كان تبيلكا دق خان سبعي كان بيتسب كان بر زحملكا سب سرح كاي حملكاني سرح كان نطقمو نسخه نطقم كاي خاتك تقاراريب كازلخا ازي حجي مبزحتو وا اب اوروبا مصيخا كم زنديو تسرح تخيل دق انستي خنبل نخيل زدلنا خنغبر كوم زبال يلن كبرتكن يخن غوديلكن ابز عاد مس مصخن كبرتكن يتقنطيطو مغنياتو اب عادنا አዴታትና خبراتين قال اسوبتن يخبرون صريحهم ياتو نسنك لاي ناي غزا نناتهم بارت لهم اتمستي ጫቃጫቅ انا خوفري تبل نس خلاي انتي انا ناي غزا خسريح يبل ولا حنت ززرر اذا كمان غداي يكون انا بعدنا ولا حنت كم غداي كمان يتزاربلوني ولا حنت عاب بيج ديل يكون عاب ነገር يكون ابز عاديهم بقى صقيتهم نتن دقنستيو بقى او قطقطكن او كبلك እንዳበሉ ፈላልየሞ ማለት እዚ خلاي نعوم طقمي مخنياتو اتقرط دبال تاكس دبال كلتيهم سبعين سبيت بمعرة خوفلو انتي بمعرة خوفلو بمعرة قبل كله عصف مالتهم زخفلو قدم سبعي طراي زخفل تنيرو حج انت خون كلتيهم
እቶም ካልእ ነገራት ከላይ ኣድቫንቴጅ ከላይ ኣለዎም ተቆልዓ ከላይ ብዝያዳ ትምህርቲ ተመፂናዖም ይሰምዖም ብዝያዳ ዋላ እዚ መፅናዕቲ ካይዶም እዮም ገለ ክልተ ባይዘወይ ክልተ ዝሰርሑ ምሻለዎ ክልተ ክሰርሑን ሓደ ሰብኣይ ጥራይ ክሰርሕን ተቆልዓሲ ቀሊል ይኸውን ክልቲኦም ዝሰርሑ ተኮይኖም ኣብ ትምህርቲ ጥራይ ዝውዕል ተኮይኑ ተቆልዓ ብሬን ዎሽ ክትገብሮ ሓንጎሎ ክትሓፅቦ ዝደለኻዮ ክትእምኖ ሓደ ፆታ ዲ ገለመለ ናብ ከምዚታት ክትእትወሲ ዝቐለለ ይኸውን እተ ምስ ኣዲኡ ዝውዕል ኣዲኡ ገዛ ትውዕል ናይ ዲኡ ዘረባ ክሰምዕ ዝውዕል ቆልዓ ግን እንታይ ይኸውን ንሱ ቃልጢፉ ይሰምዖም ድዩ ዝኣምነሉ ነገር ኣለዎ እዚ ጌጋ ይኮነን ክብል ይጅምር ማለት ተዘይኮይኑ እቲ ሓደ ሕጂ ዛት ወይ ብዙሕ ኣድቫንቴጅ መክሰብ እዩ ዘለዎም ክልተ ሰባት ክሰርሕለዎም እተን ደቂ ኣንስትዮ ግን ከምዚ ዋው ናፅነት ኣለና ዋው ከምኡ ዝበሃል የለን ምክንያቱ ዋላ ናፅነት ሃሊክን ዋላ ደገ ወፂና ክንሲ ዋላ ሓንቲ ዝቀየርክንኦ ነገር የለን ዋላ ደገ ወፅአን ገለ ደገ ክሰርሓ ወፅአንሲ እንታይ ኣሎ ተቀየረ ዝተቀየረ ነገር ትበሃል የለን ኦኬ ረኣይዎ ገለ እቲ ኩሉ እቲ ዝለዓለ ታሽሙ ተሪኢኹሞ እቲ ኩሉ እቲ ዝሰርሐኦ ስራሕ ተሪኢኹሞ እንታይ እዩ ደገ ናይ ክሽነ ናይ ቤት መግቢ ናይ ማዕኮር ምሕፃብ ናይ ገዛ ምውልዋል ናይ ክሽ ከምዚ በቃ ምሻሉ ልክዕ እቲ ገዛን ዝገብርኦ ምውልዋል ይኹን መግቢ ምስራሕ ይኹን ክዳውንቲ ምሕፃብ ይኹን ገለ መለ ደቀን ማዕኮር ደቀን ምሕፃብ ይኹን ገለ ኩሉ ንስየን ዝገብራ ኣብ ደገ ወፅአን ወላ ምክንያቱ ብተፈጥሮና ነናትና ሮል ኣለና ነናትና ታሽሙ ኢንጂነር ክንደይ ደቂ ኣንስትዮ ዘለዋ እሰን ከማናይ ከምዚ በቃ ፑሽ ተገይረን ገለ ዋ ናይ ብሓቂ ተሃላሊኸን ገለ ዝኣተወኦ ተዘይኮይነን እምበር ከምዚ ኣብ ዘይደልዮም ምክንያቱ ከቢድ እዩ ጓል ኣንስተይቲ ኩሉ ግዜ ሂወታ ፎከስ ክብል ኣለዎ ፎከስ ተኮይኑ ገለ ከላይ ሕጉስቲ ትኸውን ከምዚ ከልበትበት ዘሎ ታሽሙ ይኮነ ከምዚ ደቂ ኣንስትዮ ብተፈጥሮን ከምኡ እዩ እዚ ተፈጥሮ ናይ ኣምላኽ እዩ ኩለን ሶፍት ዓይነት ሂወት ከምዚ ኩሉ ግዜ ቀሊል ስራሓት እዩ ምክንያቱ ኣካላተን ኩሉ ካብ ናይ ተባዕታይ ብኸምኡ ፎከስ ዝበለ እዩ ምክንያቱ ዛትስ ዋይ ከላይቲ ኩሉ ግዜ ካብ ተፈጥሮ ብድሕሪ ተመፂኻ ሰብ ቀደም ክነብር እንተኮይኑ ናይ ብሓቂ ሂወት ከድምዕ ተኮይኑ ኩሉ ሰብ ዘዝኽእሎ ክገብር ክኽእል ኣለዎ እሱ እንታይ ነይሩ ወተባዕታይ በረኻን ገለን ከይዱ ሃዲኑ ተጨፋጭፊ ይመፅእ ጓል ኣንስተይቲ ከላይ ኣብ ገዛ ኮይና እቲ ዘምፆ ትሰርሕ ማለት እዩ እቲ ዝቐለለ ነናቶም ሮል ብከምዚኦም ሒዞም እቲ ስቂልካ ወዲ ክፍጠር ከሎ በሊሕ ኮይኑ ደቂ ኣንስትዮ ክፀቅጦም ክፀቅጥ ኢሉ ገለ ዝፈጠርዎ ነገር ኣይኮነን ተረዲኹምኒ እዚ ደቂ ኣንስትዮ ኮ ምርጫ ክመርፃ መንግስቲ ቮት ክገብራ እዚ ክድምፃ ገለ መለስ ነዊሕ ኣይገበረን እኮ ዕድል ተዋሂቦን ምክንያቱ ደቂ ኣንስትዮ ቀደም እንታይ ነይሩ ቮት ክትገብር ተኮይንካ ከምዚ ክትብል ወረቀት ክትእቱ ክትመርፅ ተኮይንካ መንግስቲ ከመይ ነይሩ ቀደም ወታደር ክትኾን ኣለካ ኣብ ኣሜሪካ ክሳብ ዝቕርብ ግዜ ከምኡ ነይሩ ወታደር ተዘይኮይንካ እንተ ትቃለስ ክትዋጋእ ዘይትኽእል ሰብ እንተኮይንካ ክትመርፅ ገለ ይፍቀደካን እዩ ምክንያቱ ንስኻ ብቑዕ ሰብ ኣይኮንካን ዘለኻ ብኸምእየን ከላይ ኣየነይቲ ጓል ኣንስተይቲ ኢኻ ወታደር ዝነበረት ኣብ ኣሜሪካ ኩላህና ንፈልጦ ኢና ዋላ ሓንቲ ይነበራን ኣብዚ ግዜ እዚ ዘለዋ ዋላ ቲክቶክ ማልኣ ገለ ተዘይኮይኑስ ብዙሕ ወታደር ክትኸውን ናይ ብሓቂ ከም ናይ ወዲ ክትቃለስን ክትጠፋእን ኢላ ኣትዋስ ብጣዕሚ ውሕዳትን ብጣዕሚ መገብቲ ገለ መለየን መብዛሕትአን ሕጅስ እዚ ስቂልካ ማዕረ የለን ኣብ ኤርትራ ዶ ኣብ ኣፍሪቃ ከምዚ ዶ ዘይከውን እዚ ስቂልካ ምንዋፅ ገለ መለ ግደፍኦ ገለ ጌጋ እዩ ከምኡ ከላ ኣይኮነን ምክንያቱ ናይ ስድራና ክገርመኩም በሊሕ ሰብ እንተ ናይ ብሓቂ ትምርምርዎ እንተኮይንኩም እቲ ናይ ስድራና እቲ ዝበለፀ ሂወት ማለት እዩ ምክብባር ዘለዎ ነናቶም ቦታ ዝፈልጡ ነናቶም ታሽሙ ዝገብሩ ማለት እዩ ተኸባቢሮም ተፈቂሮም ከላይ በቲ ንክልቲኦም ዝሓሸ መገዲ ንደቆምን ነፍሶምን ዝሓሸ መገዲ ይኾኑ ማለት እዩ እዚኣ ነራ ናይ ሎማዓንቲ መልእኽትና ክሳብ ብኻልእ ንራኸብ ወደ ሓንኩም